ሰላም፣ ከመይ ውዒልኩም ዝኸበርኩም ተኸታተልቲ ፈነወ ኤሪ ቲቪ? ንሎሚ ረቡዕ 12 ነሓሰ ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ጴጥሮስ መንግሴ። ኣርእስተ ዜና። ኣብ ንኡስ ዞባታት ኣቑርደትን ሻምብቆን ዝናብ ጉድኣት ኣውሪዱ። ሓረስቶት ዋዲ ላብካ ብውሕጅ ዝፈረሰ ዓግማት ንምጽጋን ወፈራታት የካይዱ ኣለዉ። ኣብ ዓንሰባን ደቡብን ንስንኩላን ኲናትን ጽጉማትን ሓገዝን ሕድገት ክፍሊት ክራይ ገዛን ተገይሩ። ኣብ ደቡብ ሱዳን ብዝተወልዐ ሓድሽ ግጭት ብውሕዱ 81 ሰባት ተቐቲሎም። ብደረጃ ዓለም ጠቕላላ ቁጽሪ ብኮሮና ቫይረስ ዝተለኽፉ ልዕሊ 20 ሚልዮን በጺሑ። ሩስያ ኣተኣማማንን ውሑስን ክታበት ኮሮና ቫይረስ ከም ዘማዕበለት ፕሬዚደንት ፑቲን ኣፍሊጡ። ኣብ ዞባ ጋሽ ባርካ ኣብ ንኡስ ዞባታት ኣቑርደትን ሻምብቆን ብ7ን 8ን ነሓሰ ዝወቕዐ ብርቱዕ ዝናብ ኣብ ሕርሻታት፣ ጥሪት፣ ኣባይትን መስመራት መጓዓዝያን ጉድኣት ኣውሪዱ። ንዝተወሃሃደ ዜናዊ ጸብጻብ ዳንኤል ገብሩ ከቕርቦ እዩ። ብመሰረት ዝበጽሓና ጸብጻባት፣ ኣብ ንኡስ ዞባ ኣቑርደት ንኣስታት 5 ሰዓታት ብዝሃረመ 207 ሚሊሜትር ዝዓቐኑ ዝናብ፣ ሩባ ባርካ ብምምልኡ 14 ሄክታር ሕርሻ ባናናን ኣሕምልትን ክድምሰስ እንከሎ፣ 16 ዒላታትን 21 ሞተረታት ማይን ተደፊኑ፣ 185 ኩንታል ዝተኸዘነ ሽጉርቲ ድማ ብውሕጅ ተወሲዱ። ብዘይካዚ፣ ኣብ መደበር ፈልሲ ኣቑርደት ተዳልዩ ዝነበረ 75,000 ፈልስታት ብውሕጅ ከም እተወስደን፣ ኣብ ሕርሻዊ ትሕተ ቅርጺ ከፊላዊ ዕንወት ከም ዝወረደን፣ ሓላፊ ኣሃዱ ቁጠባዊ ልምዓት ናይቲ ንኡስ ዞባ ኣቶ ዘርኣብሩኽ ዑባስላሰ ሓቢሩ። ብዘይካዚ፣ ዓሰርተታት መንበሪ ኣባይቲ ከም ዝፈረሰ፣ 21 ጤለ በግዕ ድማ ብውሕጅ ከም እተወስዳ ክፍለጥ ተኻኢሉ ኣሎ። ብተመሳሳሊ፣ ኣብ ንኡስ ዞባ ሻምብቆ ዝወቕዐ ብርቱዕ ዝናብ ብዘስዓቦ ውሕጅ፣ ኣብ ሓውሲ ከተማ ሻምብቆን ምምሕዳር ከባቢ ብሹኳን ኣብ 121 ሄክታር ለሚዑ ዝነበረ ኣሕምልትን ፍረታትን ምሉእ ብምሉእ ከም እተደምሰሰ፣ 77 ሞተረታት ማይን 84 ዒላታትን ከም እተደፍነን ብውሕጅ ከም እተወስደን ካብ ምምሕዳር እቲ ንኡስ ዞባ ዝተረኽበ ሓበሬታ የነጽር። ብተወሳኺ፣ ኣብ ገለ ክፋል መስመር መጓዓዝያ ሻምብቆ ማይ ድማን ናውቲ ጸሓያዊ ጸዓት ብሹኳን ከፊላዊ ጉድኣት ከም ዝወረደ፣ ሓላፊ ቤት ጽሕፈት ሚኒስተር ሕርሻ እቲ ንኡስ ዞባ መንእሰይ ዳዊት ገብረዝጊ ኣፍሊጡ። ብ6ን 7ን ነሓሰ ኣብ ንኡስ ዞባ ዓዲ ቀይሕ ብዝወቕዐ ዝናብ ድማ፣ ኣብ ምምሕዳራት ከባቢ መንደፈራ፣ ደርዓን ኣውህነን 77 ህድሞ ክፈርስ እንከሎ፣ ልዕሊ 100 ጤለ በጊዕን 50 ከብትን ከም ዝሞታ ወኪል ኤሪና ሓቢሩ። ብተመሳሳሊ፣ ኣብ ዞባ ሰሜናዊ ቀይሕ ባሕሪ ብዝወቅዕ ዘሎ ብብርቱዕ ዝናብ ዝተሰነየ ህቦብላ፣ ኣብ ንኡስ ዞባታት ገልዓሎ፣ ሽዕብን ዳህላክን ብሓፈሻ፣ ኣብተን ኣብ ደሴታትን ገማግም ባሕርን ዘለዋ ዓድታት ድማ ብፍላይ፣ ኣብ ሰብ ጥሪትን ንዋትን ጉድኣት ወሪዱ። ኣብ ንኡስ ዞባ ዳህላክ ምምሕዳራት ከባቢ ጀምሂለ፣ ከምኡውን ዳህላክ ከቢርን ሰቒርን 30 ኣባይቲ ክዓኑ እንከሎ፣ ዚንጎታት ማእከል ጥዕና ጀምሂለ ከም ተቐንጠጠ፣ ኣብ ምምሕዳር ከባቢ ዶሎሕ ድማ ሓያሎ ኣግራብ ከም ዝበረሰን ሸሞንተ ጀላቡ ካብ ስራሕ ወጻኢ ከም ዝኾናን ክፍለጥ ተኻኢሉ። ብዘይካዚ፣ ኣብ ምግፋፍ ዓሳ ተዋፊራ ዝነበረት ጃልባ ብምጥሓላ ሓደ ሰብ ከም ዝሞተ እቲ ዝረኸብናዮ ሓበሬታ የነጽር። ብተመሳሳሊ፣ ብ7 ነሓሰ ኣብ ንኡስ ዞባ ገልዓሎ ምምሕዳራት ከባቢ ቡያ፣ ባዳ፣ ኢንገልን ሓውሲ ከተማ ገልዓሎን ብዝሃረመ ብርቱዕ ዝናብ፣ ኣብ ቡያ ሸሞንተ ኣግማልን 30 ጤለ በጊዕን ብውሕጅ ክውሰዳ እንከለዋ፣ ኣብ ምምሕዳር ከባቢ ባዳ 90 ሜትሮ ዓግም ከም ዝፈረሰ፣ ኣብ ገልዓሎ ድማ ኣብ መንበሪ ኣባይትን ትካላት ትምህርትን ዕንወት ከም ዝወረደ ወኪል ኤሪና ሓቢሩ። ኣብ ምምሕዳር ከባቢ ገድገድ ንኡስ ዞባ ሽዕብ ድማ ውሕጅ ኣብ ዓግማትን መከፋፈሊ ግራውትን ዕንወት ከውርድ እንከሎ፣ ትሕተ ቅርጺ ሕርሻ መስጋ ከድር፣ መስጋ መተር፣ ኣሰለት፣ ዘርኢት፣ ደብረትን ኣስተናይን ከምኡውን ሰፊሕ ናይ ሕርሻ መሬት ተደምሲሱ። ሓረስቶት ዋዲ ላብካ ንኡስ ዞባ ኣፍዓበት ብውሕጅ ዝፈረሰ ዓግማት ንምጽጋን ምስ ወቕቲ ማሕረስ እናተቐዳደሙ ኣብ ዘካይድዎ ዘለዉ ወፈራታት ናይ ማሽነሪ ደገፍ ክግበረሎም ሓቲቶም። ኣብ ዝሓለፈ መዓልታት ብዝወረደ ውሕጅ ንሕርሻታት ጋድም ሓሊብ፣ ጀማሂር፣ ኣባርራ፣ ዓሪባይን ሓናይን ብጠቕላላ ንልዕሊ 120 ሄክታር ዝስቲ ዓግማት ብምፍራሱ ዳግም ንምህናጹ ብኣቡዑርን ጉልበት ሰብን ዘካይድዎ ዘለዉ ጻዕሪ ኣድማዕነት ንክህልዎ ናይ ዶዘር ሓገዝ ከም ዘድልዮም ሓቢሮም። ኣመሓዳሪ ምምሕዳር ከባቢ ጋድም ሓሊብ ኣቶ መሓመድ ዓሊ ዓቅቡ ኣብ ዝሃቦ መብርሂ፣ ብፍላይ ኣብ ክልተ ቀንዲ ዓግማት ዝወረደ ዕንወት ኣዝዩ ዓብዪ ስለ ዝኾነ፣ መስርሕ ምጽጋኑ ካብ ዓቕሚ ሓረስቶት ንላዕሊ ምዃኑ ገሊጹ። ኣብ ዞባታት ዓንሰባን ደቡብን ንስንኩላን ኲናትን ጽጉማትን ሓገዝን ሕድገት ክፍሊት ክራይ ገዛን ተኸይሩ። ብመሰረት ሓበሬታ ወኪላት ኤሪና፣ ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ጨንፈር ዞባ ዓንሰባ ኣብ ትሽዓተ ንኡስ ዞባታት ንዝርከቡ 364 ኣባላቱ ገንዘባዊ ሓገዝ ክገብር እንከሎ፣ ኣብ ደቀምሓረ ድምበዛን ንኡስ ዞባ ዓዲ ተከሌዛን 322,800 ናቕፋ፣ ኣብ ዓዲ ጎልጎል ድማ፣ ይቕሬታ፣ ኣብ ዓዲ ጎላጉል ድማ 5,000 ናቕፋ ንጽጉማት ወገናት ተመቓሪሑ። ብተመሳሳሊ ኣብ ንኡስ ዞባ ዓዲ ቀይሕ ሃገራዊ ማሕበር ሓርበኛታት ስንኩላን ኲናት ን11 ስድራ ቤታት ገንዘባዊ ሓገዝ ክገብር እንከሎ፣ ኣብ ምምሕዳር ከባቢ ሳፊራ ድማ ን77 ስድራ ቤታት ናይ እኽሊ ደገፍ ተገይሩ። ኣብ ንኡስ ዞባ መንደፈራ እውን ማሕበር ኣእምሮኣውን ምዕባለኣውን ስንክልና ንዘለዎም ን32 ኣባላቱ ናይ መግብን ናውቲ ጽሬትን ደገፍ ክገብር እንከሎ፣ ኣብ ዓዲ ጋውል 146,000 ናቕፋ ንስድራ ስዉኣትን ጽጉማትን ተኸፋፊሉ። ብኻልእ ወገን፣ ኣብ ንኡስ ዞባ ዓዲ ተከሌዛን ዓዲ ቀይሕን መንደፈራን ንመንበርን ትካላትን ዝኸውን ኣባይቲ ዝውንኑ ዜጋታት ሕድገት ክራይ ገይሮም። ሕርሻ ገደና ብሰፊሑ ክዝውተር ዝግብኦ፣ ብኣዝዩ ውሑድ ወጻኢታት ዘቤታዊ ጠለባትካ ዝሽፍን ሕርሻዊ ንጥፈታት ምዃኑ ክኢላታት ይገልጹ። ወኪል ኤሪና ተስፋ ሚካኤል ገብሬስ ኣብ ዞባ ዓንሰባ ንዝካየድ ንጥፈታት ሕርሻ ገደና ኣመልኪቱ ንዘዳለዎ ጸብጻብ ዳናይት ገብረሂወት ከተቕርቦ እያ። ጥዕናውን ቁጠባውን ረብሓታት ዘለዎ ሕርሻ ገደና ስድራ ቤታት ብሰፊሑ ከዘውትርኦ ከም ዝግባእ ክኢላታትን ሰብ ተመክሮን ሓቢሮም። እዚ ኣካል ልምዓት ጀርዲን ዝኾነ ንጥፈት ኣብ ውሱን ቦታ ብውሑድ ሃልክን ቀረብን ዝካየድ መኣዛዊ መግቢ ዝፈርየሉን ንቁጠባ ስድራ ቤታት ዝሕግዝን ምዃኑ እዮም ድማ ዝገልጹ። ኣብ ጨንፈር ሚኒስትሪ ሕርሻ ዞባ ዓንሰባ ሓላፊ ኣሃዱ ልምዓት ኣትክልቲ ኣቶ ከሰተ ጎይትኦም፣ ሕርሻ ገደና ብዙሕ ሃልክን ቀረብ ማይን ዘይሓትት፣ ንዓመት ምሉእ ዘቤታዊ ቀረብ ኣሕምልትን ፍረታትን ዘውሕስን ከም ዝኾነ ብምግላጽ፣ ብቐሊሉ ንሰብነት ዘድሊ መኣዛታት ዝርከቦ ምዃኑ ኣብሪሁ። ውሕስነት መኣዛዊ መግቢ ነታ ስድራ ቤት ምርግጋጽ እዩ እቲ ቀንዲ ማለት እዩ። ኣብ ውሱን ቦታ ኸኣ እዩ ዝካየድ። ውሑድ ወጻኢታት ኢኻ ትገብረሉ። ኣብዚኣ ንእሽተይ ቦታ ናይ መንበሪትካ፣ እቲ ዘድሊ ፕሮቲን ክንረኽበሉ ንኽእል፣ ቪታሚን ንረኽበሉ ንኽእል፣ ማይነራል ክንረኽበሉ ንኽእል። ሕርሻ ገደና ኣብ ዞባ ዓንሰባ ልሙድ ንጥፈት እኳ እንተኾነ፣ ዝበዝሓ ስድራ ቤታት ግን ኣብ እዋን ክረምቲ ጥራይ ከም ዘዘውትርኦ ዝሓበረ ኣቶ ከሰተ፣ ዓመት ምሉእ ብዘይምቁራጽ ክግበር ዝግብኦ ተበግሶ ጥራይ ዝሓትት ንጥፈት ምዃኑ ኣስሚሩሉ። እቲ ኣፍልጦሲ ኣሎ እዩ። ሕጂ እንታይ ኢኻ ንስኻ፣ ቀጻልነቱ፣ እቲ ሰብ ከመይ ገይሩ ታሽሙ ክትገብር ጎኒ ጎኒ ናይዚኦም መሻርኽቲ ኣካላት፣ ናይዚኦም ሚኒስትሪታት ስራሕ ኣገዳሲ እዩ። ናይ ነዊሕ ዓመታት ተመክሮ ሕርሻ ገደና ዘለዎም ነበርቲ ከተማ ከረን ብግደኦም፣ እቲ ንጥፈት ጥዕናውን ቁጠባውን ረብሓታት ከም ዝረኸብሉ ብምጥቃስ፣ ብሰፊሑ ክዝውተር ይመኽሩ። ቆልዑት ተመጣጠነ መግቢ ንኽረኽቡ ብፍሩታ ይኹን ብፍላይ ኣብ ፍሩታ ካብ ደገ ብዙሕ ክሳይ ነብል ኢና፣ ኣይንገዝእን ኢና። ነቲ ቁጠባዊ ትሕዝቶ ከዓ ብጣዕሚ ኣዝዩ ሓጋዚ እዩ። ኣግራብ ጥቕሚ ኣለዎ ናቱ። ሓደ ጽላል እዩ፣ ትምገበሉ፣ ትበልዓሉ። ኣራንሺ ኣሎ ኣብዚ፣ መንደሪን ኣሎ፣ ሜለ ኣሎ፣ ለሚን ኣሎ፣ ፓፓያ ኣሎ፣ ካልእ ካልእ ኣሎ፣ ዘይትቡን ኣሎ። ኣብዚ ገዛ ዘየለ ገረብ የለን። ዜናታት ውሽጢ ሃገር ኣብዚ ተዛዚሙ ኣሎ። ዝስዕብ ኣህጉራዊ ዜናታት እዩ። ኣብ ሪፐብሊክ ደቡብ ሱዳን ኣብ ዝሓለፈ ቀዳመ ሰንበት ኣብ መንጎ ሰራዊት መንግስትን ዕጡቓትን ብዝተወልዐ ሓድሽ ግጭት ብውሕዱ 81 ሰባት ከም ተቐትሉ ማዕከናት ዜና ብ11 ነሓሰ ኣቃሊሐን። እቲ ግጭት ብዝተበጽሐ ስምምዕ ሰላም መሰረት ኣብ ዞባ ዋራፕ ዜጋታት ዓጢቖሞ ንዘለዉ ብረት ንምውራድ ኣብ ዝተፈተነሉ ብዝተፈጥረ ዘይምርድዳእ ከም ተላዕለ ክፍለጥ ተኻኢሉ ኣሎ። እቶም ኣጽዋሮም ከውርዱ ዝተሓተቱ ዕጡቓት ኣብ ልዕሊ መዓስከር ሰራዊት መንግስቲ መጥቃዕቲ ከም ዘካየዱ ሰብ መዚ ጸጥታ መንግስቲ ደቡብ ሱዳን ሓቢሮም። በቲ ፍጻመ 55 ኣባላት ሰራዊት፣ 26 ድማ ካብቶም ዕጡቓት ከም ተቐትሉ ዝሓበሩ እቶም ሰብ መዚ፣ ልዕሊ 30 ቆሲሎም ብምህላዎም ቁጽሪ ግዳያት ክውስኽ ከም ዝኽእል ኣሚቶም። መንግስቲ ደቡብ ሱዳን ተወሰኽቲ ኣባላት ሰራዊት ናብቲ ዞባ ብምልኣኽ ነቲ ዝተፈጥረ ጸጥታዊ ቅልውላው እኳ እንተዕረፎ፣ መስርሕ ምውራድ ዕጥቂ ግን ተሓላሊኹ ከም ዘሎ እዩ ዝጋዋሕ ዘሎ። ኣብታ ሃገር ብውልቂ ዝውነን ብረትን በብከባቢኡ ዝንቀሳቐሱ ዕጡቓት ጉጅለታትን ቀንዲ ጠንቂ ጸጥታዊ ውድቀት ምዃኖም ስለ ዝተኣምነሉ፣ መንግስቲ ካብ ዝሓለፈ ወርሒ ኣትሒዙ ውልቃዊ ብረት ናይ ምእካብ መስርሕ ከም ዝጀመረ ይግለጽ። ብደረጃ ዓለም ጠቕላላ ቁጽሪ ብኮሮና ቫይረስ ዝተለኽፉ ናብ ልዕሊ 20 ሚልዮን፣ ናይ ዝሞቱ ድማ ናብ ኣስታት 745,000 ከም ዝዓረገ ኣብ ዝግለጸሉ ዘሎ፣ ኣብተን ዝለዓለ መጠን መልከፍቲ ተመዝጊቡለን ዘሎ ሃገራት ማለት ኣሜሪካ፣ ብራዚልን ህንድን እቲ ለበዳ ኣብ ሓጺር እዋን ኣብ ትሕቲ ቁጽጽር ክውዕል ዘሎ ተኽእሎ ትሑት ምዃኑ ጸብጻባት ጥዕና ሓቢሮም። እዚ ዝተገልጸ ኣብ ዝሓለፈ 24 ሰዓታት ኣብ ኣሜሪካን ብራዚልን ኣብ ነፍሲ ወከፈን ልዕሊ 54,000፣ ኣብ ህንዲ ድማ ልዕሊ 61,000 ሓድሽ መልከፍቲ ከም ዝተመዝገበ ድሕሪ ምቅልሑ እዩ። ብጠቕላላ ኣብ ኣሜሪካ ልዕሊ 167,700፣ ኣብ ብራዚል ልዕሊ 103,000፣ ኣብ ህንዲ ድማ ልዕሊ 46,000 ሰባት ብኮሮና ቫይረስ ሞይቶም ኣለዉ። መጠን ሓድሽ መልከፍቲ ኣብተን እገዳታት ናይ ምፍዃስ ስጉምቲ ዝወሰዳ ሃገራት ኤውሮጳ ብልዑል ናህሪ ይውስኽ ብምህላዉ፣ ነቲ ቁጠባ ንምብርባር ብዝብል ዝወስድኦ ስጉምቲ ዳግመ ግምት ክገብራሉ ጀሚረን ከም ዘለዋ እዩ ዝቃላሕ ዘሎ። በዚ መሰረት፣ ህዝቢ ነቲ ዝተወስደ ናይ ምፍዃስ እገዳታት ስጉምቲ ብጌጋ ከም ዝተረድኦ ዝገለጸ መንግስቲ ፈረንሳ፣ ነቲ ስጉምቲ ዳግመ ግምት ክገብረሉ ምዃኑ እዩ ገሊጹ። ካልኦት ሃገራት ኤውሮጳ እውን ምውዳይ ናይ ኣፍንጫን ኣፍን መሸፈኒ ግድነታዊ ገይረንኦ ኣለዋ። ፕሬዚደንት ሩስያ ቭላድሚር ፑቲን ሃገሩ ናይ ፈለማን ኣተኣማማንን ክታበት ጸረ ኮሮና ቫይረስ ከም ዘማዕበለት ትማሊ 11 ነሓሰ ኣፍሊጡ። እቲ ብኢንስቲትዩት ጋማሌያ ዝማዕበለ ክታበት ድሕሪ ናይ ክልተ ወርሒ ክሊኒካዊ ምርመራታት ብሚኒስትሪ ጥዕና ሩስያ ተቐባልነት ከም ዝረኸበ እዩ ፕሬዚደንት ፑቲን ሓቢሩ። ፕሬዚደንት ፑቲን ንኣባላት ካቢነ መንግስቱ ብማንዛዊ መድረኽ ኣብ ዝሃቦን ብማዕከናት ዜና እታ ሃገር ብቐጥታ ዝተቓልሐን ጸብጻብ፣ እቲ ሓድሽ ክታበት ብሚኒስትሪ ጥዕና ተቐባልነት ምርካቡ ናይ መወዳእታ መርመራታት ኣብ ወለንታውያን ሰባት ንኽግበረሉ ፍቓድ ምርካብ ማለት ምዃኑ ኣነጺሩ። እቲ ክታበት ኣዝዩ ኣተኣማማንን ውሑስን ምዃኑ ዝገለጸ ፕሬዚደንት ፑቲን፣ ሓንቲ ካብ ደቁ ኣብቲ ክሊኒካዊ መርመራታት ብወለንታ ከም እተሳተፈት ኣረዲኡ። ብመሰረት ጸብጻባት ጥዕና፣ ብዓለም ደረጃ ልዕሊ 200 ዝተፈላለዩ ክታበት ጸረ ኮሮና ቫይረስ ፈተናታት ይካየደሎም ከም ዘሎ፣ ልዕሊ 20 ካብዚኦም ድማ ኣብ ደረጃ ክሊኒካዊ መርመራታት ከም ዝርከቡ ይግለጽ። ኩሉ እዚ ፈተነታት እዚ ጌና ኣብ ናይ መወዳእታ መድረኽ ስለ ዘይበጽሐ፣ ጓሕጓሒ ናይ ብቕዓትን ድሕነትን መርመራታት ብሕጂ ከም ዝካየደሉ እዩ ዝሕበር። ዘተኣማምን ክታበት ምስ ተረኽበ እውን ብርትዓዊ ዋጋን እኹል መጠንን ናብ ኩለን ሃገራት ዝባጽሓሉ ኣገባብ ካልእ ብድሆ ከም ዝኸውን ክኢላታት እቲ ዓውዲ ይገልጹ። ኣብ ዒራቕ ተዋፊሩ ኣብ ልዕሊ ዝርከብ ብኣሜሪካ ዝምራሕ ግዳማዊ ሓይሊ መጥቃዕቲ ይካየድ ከም ዘሎ ማዕከናት ዜና ኣቃሊሐን። እዚ ዝተገልጸ ነቲ ግዳማዊ ሓይሊ ዝኸውን ናይ ዕጥቅን ሎጂስቲክስን ቀረባት ኣብ ልዕሊ ዘመላልስ ቃፍላይ ወተሃደራውያን መካይን ኣሜሪካ ኣብ ሳልስቲ እዚ ምስ ኩዌት ኣብ ዘራኽብ ዶባት መጥቃዕቲ ድሕሪ ምፍጻሙ እዩ። ብዘይካዚ ኣብ ሰሜናዊ ክፋል ከተማ ባቕዳድን ተመሳሳሊ መጥቃዕቲ ከም ተኻየደ እዩ ዝግለጽ ዘሎ። በቲ ዝተወሃሃደ ምንባሩ ዝተገልጸ መጥቃዕትታት ኣብ ንብረት እንተዘይኮይኑ ኣብ ልዕሊ ህይወት ዝወረደ ጉድኣት ከም ዘየለ ዝሓበሩ ጸብጻባት ዛጊት ሓላፍነት ዝወሰደሉ ኣካል ከም ዘየለ ገሊጾም። ኣብ ልዕሊ መዓስከራት ናይቲ ብኣሜሪካ ዝምራሕ ኣብ ዒራቕ ተሰፊሩ ዝርከብ ግዳማዊ ሓይሊ ከምኡውን ኣብ ከተማ ባቕዳድ ዝርከብ ኤምባሲ ኣሜሪካን ካልኦት ሃገራትን ሕቡራት ሃገራትን ተደኪኑ ዝርከብ ብጽኑዕ ዝሕሎ ብሓምላይ ዞባ ዝፍለጥ ከባቢን ዝካየድ መጥቃዕትታት ወሲኹ ከም ዘሎ ጸብጻባት ይሕብሩ። ዛጊት ናይቲ መጥቃዕትታት ሓላፍነት ዝወሰደ ኣካል እኳ እንተዘየለ፣ ምስ ኢራን ከም ዝደናገጹ ብዝግለጹ ዕጡቓት ዝካየድ ምዃኑ እያ ኣሜሪካ ክትወቅስ ጸኒሓ። እቲ መጥቃዕትታት ኣሜሪካ ንላዕለዋይ ኣዛዚ ሓለዋ ሰውራ ኢራን ነበር ጀነራል ቃስም ሱሌማይኒ ኣብ ከተማ ባቕዳድ ድሕሪ ምቕንጻላ ወሲኹ ከም ዘሎ እዩ ዝሕበር። ብዘጋጠመ ሓደጋ ንኣስታት ክልተ ሰሙን ነዳዲ ተልሑኽ ከም ዘላ ክትግለጽ ዝጸንሐት መርከብ ኣብ ወሰናስን ደሴት ማውሪሸስ ተጸጊዓ ስለ ዘላ ንተወሳኺ ሓደጋ ተቓሊዓ ብምህላዋ ኣህጉራዊ ደገፍ ክሕይል መንግስቲ ማውሪሸስ ጸዊዑ። ቀዳማይ ሚኒስተር እታ ሃገር ኣብ ዝሃቦ ጋዜጣዊ መግለጺ ካብታ መርከብ ዝልሑኽ ዝነበረ ነዳዲ ከም ዝዕበስ ተገይሩ እኳ እንተሎ ብማዕበል ተገፊዓ ኣብ ክልተ ክትግማዕ ዘሎ ተኽእሎ እናለዓለ ይመጽእ ከም ዘሎ ኣሚቱ። ዛጊት ልዕሊ 1,000 ቶን ካብቲ ኣስታት 4,000 ቶን ጽዕነታ ልሒኹ ናብ ማያት ክፈስስ እንከሎ፣ ልዕሊ 500 ቶን ድማ ካብታ ዋንነት ጃፓን ዝኾነት መርከብ ከም ዝግዕዝ ከም ተገብረ እዩ መንግስቲ ማውሪሸስ ዝሕብር። ብመሰረት ማዕከናት ዜና፣ ዜጋታት እታ ደሴት ነቲ ዝወረደ ብከላ ንምንጻህን ተወሳኺ ብከላ ንምክልኻልን ውልቃዊ ተበግሶታት ወሲዶም ይሰርሑ ከም ዘለዉ ተፈሊጡ። መንግስቲ ማውሪሸስ ዝሓለፈ 7 ነሓሰ ህጹጽ ናይ እዋን ሓደጋ ድንጋገ ብምእዋጅ፣ ዜጋታትን ጎረባብቲ ሃገራትን ግዝኣታትን ነቲ ዘጋጠመ ብከላ ንምንጻህ እጃሞም ከበርክቱ ምጽውዑ ይፍለጥ። ብመሰረት ጸብጻባት ከምዚ ዝበለ ሓደጋ ኣብ ወሰናስንታ ደሴት ክኽሰት ናይ ፈለማ እዩ። ሰፊሕ ክፋል ገማግም ባሕሪ ናይዛ ኣብ ህንዳዊ ውቅያኖስ እትርከብ ደሴታዊት ሃገር ማውሪሸስ ብድሙቕ ኮራላት ዝወቀበ ብምዃኑ ጽላት ቱሪዝም ቀንዲ ምንጪ ቁጠባዊ እቶታ ምዃኑ ይሕበር። ዝኸበርኩም ተኸታተልቲ፣ ንሎሚ ረቡዕ 12 ነሓሰ ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ምስ ተረፉ መደባትና መዓልቲ።